በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ታሪክ ሐዋርያ ቅዱስ ታዴዎስ። ታዴዎስ ማለት ካህን አምላክ ማለት እዩ። ነገዱ ካብ ዮሴፍ ሃገረ ስብከቱ ሶርያ ኮይኑ ቁጥሩ ካብ 12 ሐዋርያት ዕረፍቱ ድማ ሓምለ 2 እዩ። ቅዱሳን ሐዋርያት ናብ ደብረ ዘይት ተኣኪቦም ዕንጨይቲ ውዱቕ ምስ ገበሩ ንታዴዎስ ሐዋርያ ሃገረ ሶርያ ክሰብኽ ዕንጨይቱ በጽሓቶ። በዚ መሰረት ድማ ንቅዱስ ጴጥሮስ አሰንየኒ ኢሉ ሓቢሮም እናኸዱ ከለዉ ሓደ ሓረስታይ ሰብኣይ ይረኸቦም። እንጌራ እንተለኳንዶ ግዳ ሃበና በልዎ። እሱ ድማ ሕጂ ንግዚኡ ምሳይ የብለይን እንተኾነ ንስኻትኩም ምዞም ኣብዑረይ እሞ ጽንሑለይ ንገዛይ ከደ ከምጽኣልኩም ኢልዎም። ንገዝኡ ከደ። ንሳቶም ድማ እዚ ሰብ እዚ ምእንታና የማን ጸጋም ክብል ስራሕ ጊዜ ክሓልፎ እዩ። እዞም ኣብዑር ድማ ናቱ ኸይኮኑ ናይ ልማኖ እዮም። ነጊሩና ከዓ እዩ። ስለዚ ክሳብ ንሱ ከይዱ ዝምለስ ክንሓርሰሉን ክንዘርኣሉን ዘይንጸንሕ ተባሂሎም ታዴዎስ እናሓረሰ ቅዱስ ጴጥሮስ እናዘርአ ነታ ግራት ወዲኦም ኣብቂሎም ኣፍርዮም ኣሰዊቶም ኣጽንሑሉ። እቲ ዋና ግራት ምስ መጸ ድማ ግራቱ ተሓሪሳ ተዘሪኣ በቑላ ሰዊታ ጸንሓቶ። ነዚ ተረኣዮ ዘይፈልጥ ተኣምራት ብምርኣዩ ድማ ንስኻትኩምሲ እንታወት ኢኹም ኣማልኽቲ ዲኹም እናበለ ኣብ እግሮም ወዲቑ እቲ ኣነ ክገብሮ ዝግባአኒ ንገረኒ እሞ ክስዕበኩም በሮም። ቅዱሳን ሐዋርያት ድማ ንቕድም ነዞም ኣብዑር ልማኖ ኣብጽሓዮም ስለ ዝበልዎ ከብጽሖም ክኸይድ ከሎ ካብቲ ሰዊት ሒዙ ስለ ዝኸደ ናብ መንገዲ ዝረኸብዎ ሰባት ኣብ ዘይእዋኑ እዚ ሰዊት ስርናይ እዚ ካበይ ረኸብካ ኣምጺእኻዮ እናበሉ ምሕላፍ መንገዲ ከልእዎ። ንሱ ግን ነቶም ኣብዑር ልማኖ ንዋኖኦም ሂቡ መቐመጢ ንሐዋርያ ዝኸውን ቦታ ንኸዳሉ ይህወኽ ስለ ዝነበረ መልሲ ከሂቦም ንገዝኡ ተኣተወ። እታ ነገር ሰዊት ግን ፈኸም እናበለት ናብ መኳንንቲ እቲ ሃገር በጽሐት እሞ ጸዊዖም ሓተትዎን ኣፋራርሕዎን። በልቢ ትኽክል ኣዘንትወልና ገሊስካ እንተዘይነገርካና ክንቃትለካ ኢና በልዎ። ንሱ ድማ ከይወሰኸን ከይነከየን ኩሉ ነገሮም። ንሳቶም ግን እዞም ሰባት እዚኣቶም ንርእዮም ኣሎና መሰረያን እዮም። ስለዚ ንዓድና ኣትዮም ክምህሩ ስቕ ኢልና ክንሪኦም የብልናን ተባሃሃሉ። ካብኣታቶም ግና ፍርቆም እዞም ሰባት እዚኣቶም ተቐዳዲምና እንተደኣ ቀቲልናዮም እቲ ኣምላኾም ዝደልይዎ እዩ ዝገበረሎም ስለ ዝበሃል ሓዊ ወይ ድማ ማይ ኣይሂ ኣውሪዶም ከየጥፍኡናስ ክንሓስበሉ ኣሎና ዝብሉ ተረኸቡ። በዛ ዳሕረወይቲ ዘረባ ድማ ብቕትለት ዘይኮነ ብኻልእ መንገዲ ክከላኸልዎም መደቡ። ማለት ኣርድእተ ክርስቶስ ምዝማው እዮም ዝጸልኡ ስለ ዝበሃል ሓንቲ ዘማዊ ሰበይቲ ብዘይ ክዳን ጥራይ ነፍሳ ጌርና ኣብዛ በሪ ናይ ዓድና ኣብ ልዕል ዝበለ ቦታ ሰቒልና ነጽንሓሎም እሞ ምስ ረኣይዋ ንድሕሪት ክምለሱልና እዮም ኢሎም ምስታ ዘማዊት ውዕል ገበሩ። ንሳ ድማ ከም ውዕላ ገበረት። ማለት ጸያፍ ተግባራት ንኽትገብር ተሰማምዐት። ቅዱሳን ሐዋርያት ድማ እቲ ትንቢት ንኽፍጸም ለይኮኑ ከመጸበል ዘግድመ ገጸ ነፋስ ወመልእከ እግዚአብሔር ለይሳቅዮም ዝበሎ ነቢይ እግዚአብሔር ዳዊት መቕድም ጸሎቶም ኣብጺሖም
ቅዱስ ሚካኤል ካብቲ ዘላቶ ቦታ አልዒሉ ሓዲግ ሰማይ ሓዲግ ምድሪ ክስቕላ ናብ ጎይታ ጸለዩ እሞ እቲ ዝጸለይዎ ዝገበረሎም ኣምላኽ ንቅዱስ ሚካኤል ልኢኹ ብፀጉሪ ርእሳ ኣብ ሃዋሁ አንጠልጥላ። ንሳ ድማ አንቱም ናብዛ ኩሉ ፈተና እዚ ዘእተኹምኒ ክምሕሩኒ ንሃዋርያት ለምኑለይ በለቶም። ሃዋርያት ድማ እቶም ናብ ልቢ እቶም ሰባት ኣትዮም ዘጋግይዎም ዝነበሩ ኣጋንንት ገሲጾም ኣርሒቆም ንኩሎም ኣሚኖም ኣጥሚቆም ነታ ስቕልቲ ሰበይቲ ድማ ምሕረት ገበሩላ። በቲ ዝተገበረሎም ምሕረት ድማ ንሳን ንሳቶምን ኣሚኖም ምስ ተጠመቁ ቅዱሳን ሃዋርያት ቤተ ክርስቲያን ሰሪሖም ነታ ሰበይቲ ኣገልጋሊት ቤተ ክርስቲያን ካብቶም ዝኣመኑ ህዝቢ ድማ ዲያቆናትን ካህናትን ጳጳሳትን ሾሙሎም። ብድሕሪዚ ድማ ሓደ ሃብታም ናብ ሃዋርያት ከይዱ ህይወት ክረክብሲ እንታይ ክገብር ኢሉ ሓተቶ። ቅዱስ ጴጥሮስ ድማ 10 ቃላት አንቢቡ እዚአን ሓሉ በሎ። ንሱ ድማ ነዘን ዝበልካኒ እንተሓለኹኸ ከመኻትኩም ዶ ተኣምራት ክገብር እኽእል እየ በሎ። ቅዱስ ታዲዎስ ከዓ እንታይ ድዩ ስራሕኻ ሰበይትኸ ኣላትካ ዶ ኢሉ ስለ ዝሓተቶ ሰበይቲ የብለይን ስራሐይ ግና ጽርበት እዩ፣ ብዙሕ ገንዘብ ድማ ኣሎኒ፣ ዝደለኽዎም ድማ ንገሩኒ ክህበኩም በሎም። ቅዱስ ጴጥሮስ እምበኣርከ ዘሎ ሃብትኻ ንድኻታት ሂብካ መንን በሎ። ንሱ ግን ገቢረ ተኣምራት ብገንዘብ ስለ ዘይሽየጠሉ ጉህዩ ስለ ዝነበረ ሃብተይ ኣጥፊኢኩም ኣብ ፈተነ ከተእትውን ኢሉ ተቐጢዑ ንጴጥሮስ ዝረኸበ መሲልዎ ንታዴዎስ ብጎረርኡ ሓነቆ። ታዴዎስ ድማ ጎይታ እኳ ከምዚ ናትካ ዝኣመሰለ ስለ ዝረኸበ እዩ ሃብታም መንግስቲ ሰማያት ካብ ዝኣቱ ገመል ብዓይኒ መርፍእ ክሓልፍ ይቐልል ዝበለ ኢሉ ወቐሶ። ንሱ ድማ ከም እንደገና ብጎረርኡ ሓኒቑ ክቆትሎ ደለየ። ቅዱስ ጴጥሮስ ግን ንምንታይ ሃዋርያ ክርስቶስ ከምዚ ጌርካ እትሓንቕ ኢሉ ገንሖ። ኣብ መንጎ እዚ ሓደ ሰብ ገመሉ ሒዙ ብቕድሚኦም ክሓልፍ ርእዮም ናብኦም ፀውዕዎ። ንስራሕ መርፍእ ድማ መርፍእ ክሰደሎም ሰብ ለኣኽሉ። እቲ ስራሕ መርፍእ ድማ ኣቐድም ኣቢሉ ነቲ ነገር ሰሚዕዎ ስለ ዝጸንሐ ዓይኑ ኣግፋሕ ኣቢሉ ንግዚኡ ሰሪሑ ሰደደሎም። ንሳቶም ግን ነቲ ሃብታም ምኽንያት ከይኮነ ግዲ ኢሎም ኮይኖም ምንም ዓይኒ መርፍእ እንተገፍሐ ገመል ክሓልፍ ስለ ዘይክእል ከምቲ ልኩዕ ጌርካ ደኣ ለኣኽልና ኢሎም መለስሉ። ንሱ ድማ ከም ኩሉ ዓይኒ መርፍእ ገይሩ ሰሪሑ ሰደደሎም እሞ ቅዱሳን ሃዋርያት እቲ ልሙድ ጸሎቶም ኣብፂሖም ነቲ በዓል ገመል ምስ ገመሉ በታ ጸባብ ዓይኒ መርፍእ 3 ግዜ ኣተሓላለፍዎ። እቲ ሃብታም ከዓ ነቲ ተኣምራት ምስ ረኣየ እተን ዝፈጸመን ድፍረት ዘኪሩ ክዳኑ እንዳቐደደ ኣብ ትሕቲ እግሪ ሃዋርያት ወዲቑ ምሕረት ክግበረሉ ሓተተ። ንግዚኡ ድማ ምሕረት ተገይሩሉ ኣሚኑ ተጠመቐ። ምስክርነት ሃዋርያ ቅዱስ ታዲዎስ። ብድሕሪዚ ሃዋርያ ቅዱስ ታዲዎስ እምነቶም ምስ ኣረጋገጸ ናብ ካልእ ዓዲ ክኸይድ ከሎ እቶም ሰብ ሃገር ብሰላም ኣፋነዎ። ሃዋርያ ታዲዎስ ድማ ናብ ፍልእዋን እትበሃል ምድረ ይሁዳ ምስ ከደ ጥዑም ድቃስ ወሲድዎ እንከሎ ብሰላም ዓረፈ። ሰላም ለታዴዎስ ምንዳቤ ህንቀ ዘተወክፈ እምበይነ ጥሪቱ ወብዕሉ እመብዓለ ዘልፈ ለትውልድ ሃሪ እስከ ተኣምሩ ተጽፈ
ሰቀለ ብእሲተ በነፋስ ዘትዜሙ ዘልፈ በስቁረተ መርፍእ ካበ ገመለ አህለፈ። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ዝነበረት በባሕርያታ ዘይትንኽና በደም ቅዱሳን ዝተነደቀት ተዋህዶ እያ ሐቀኛ ሃይማኖት።